سلام كميتم سي خبراتن كبرانن تغطاتلتي فنويري تي في نلوم شوعت مقابي ساعة شعت مشز تدالو زينا ومسنادو حيزنا لكم قريبنا لنا نمكتتالكم بخبر زعد ميفرم قريب بقندي نتبتاتو قافلم لوخ إيرترا أمبلا حمسان كلتن وعلى بايتو سب أو مسلاتي ساتفالهم أبالات همادي زوبا سميناو قيح بحرين شو منتمقابيت مس أبالات حيلتات مكالقال سنبيلنو أب كتمات السنة أمنشتات ماي كقاتم تصنح تكنيكاو تسقمات مسرتاو فتاح تغيرلو بريزيدنت تشاينا بأمريكا زمرها هاجرات معراب أنصار هاجرون زوسلو زلوات تصابع سقمتي كونينو أمريكا نقلولاو حوس دسيت كوريا ناب وتهدراو رسم زمره سقمتي توسد كم زلا تقليصهم أب فرنسا عدمت روتاخنا وحن زقرب إما مزقهم سلفن سرحنا مكراس قادمان يغطل اللهم لوغ إيرترا أب جنيفا أب زكاة زلو مبل حمسان كلتن وعلى بايتو سبعو مسلات حبرات هاقراتي ساتف اللهم بزعبازي بملكة تسبساب زي تدالو تحستولو قرمسكال قرزقير كغربالنايو بفصام ጉዳያት ኤምባሲ ኤርትራ ኣብ ስዊዘርላንድን ቀዋሚ ልኡኽ ኣብ ትካላት ሕቡራት ሃገራትን ኣቶ ኣድም ዑስማን ዝተመርሐ ልኡኽ ኤርትራ ኣብ መበል 52 ዋዕላ ባይቶ ሰብኣዊ መሰላት ይሳተፍ ኣሎ። ኣብዚ መበል 75 ዓመት ዝኽሪ ኣዋጅ ኣድማሳዊ ቻርተር ሰብኣዊ መሰላት ንምጽምባል ሓዊሱ ኣብ ጀነቫ ዝእንገድ ዘሎ ዋዕላ ልኡኽ ኤርትራ ሰብኣዊ መሰላት ቀዳምነታት ነፍሲ ወከፍ ሃገር ደኣ እምበር ሓንቲ ሃገር ኣብ ልዕሊ ካልእ ሃገር እትሰብኮ ወይ ሓንቲ ሃገር ካብ ካልእ ሃገር መወከሲ እትኾነሉ ፖለቲካዊ ኣጀንዳ ከም ዘይኮነ ዘጉልሕ መግለጺ ኣቕሪቡ ልኡኽ ኤርትራ ነቲ ብፍሉይ ተቖጻጻሪ ኩነታት ሰብኣዊ መሰላት ኣብ ልዕሊ ኤርትራ ዝቐረበ ጸለመታት ኣብ ዘስምዖ ተቃውሞ እቲ ጸብጻብ ዓመት መጸ ንኤርትራ ንምንብርካኽን ክብርታት ህዝቢ ኤርትራ ንምብራዝን ዝውደብ ውፁእ ፖለቲካዊ ሸርሒ ምዃኑ ገሊጹ ናይ ኤርትራ ናይ ልምዓትን ሰብኣዊ መሰላትን ስትራቴጂ ኣብ ምስፋን ማሕበራዊ ፍትሕን ምዕሩይ ተሳትፎ ዜጋታትን ኣተኲሩ ዝተሃንጸ እዩ ዝበለ ልኡኽ ኤርትራ ብምዕራባውያን ሃገራትን ትካላቶምን ዝሰናዳእ ዛዕባታት ሰብኣዊ መሰላት ሓደ ካብቶም ጉሁዳት መሳርሕታት ተጻብኦ ኮይኑ ከም ዘሎ ኣፍሊጡ ንዝሓለፈ 10 ዓመታት ብመንገዲ ፍሉያት ተቖጻጸርቲ ኣብ ልዕሊ ኤርትራ ክካየድ ዝጸንሐ ተጻብኦታት ኣጀንዳታት ዋናታቶም ካብ ምግልጋል ሓሊፎም ነቲ ኣብ ባይታ ዘሎ ወድዓዊ ምዕበለታት ከም ዘይውክል ዘነጸረ ልኡኽ ኤርትራ ብቐንዱ ኣብ ኤርትራ ኣሎን ዝተባሃለ ጥሕሰት ሰብኣዊ መሰላት ንምፍዋስ ዘይኮነ ንኤርትራ ንምንጻልን ንምንብርካኽን ዝዓለመ ምዃኑ ኣቃሊዑ እዚ ድማ መርኣያ ናይቲ ብምስምስ ሰብኣዊ መሰላት ዝካየድ ጉልቡብ ናይ ምትእታው ሸርሒ ከም ዝኾነ ኣገንዚቡ ፍሉይ ተቖጻጸሪ ኣብ ናይ 2022 ጸብጻቡ ክሊ ስልጣኑ ናብ ኩናት ሰሜን ኢትዮጵያ ብምምጣጥ ንዕንደራ ጃንዳ ወያነ ኣብ ምሽፋን በአንጻሩ ድማ ንኤርትራ ኣብ ምኽሳስን ምጽላምን ተጸሚዱ ከም ዝጸንሐ ዝጠቐሰ ልኡኽ ኤርትራ እዚ ንኻልእ ዝዓበየ ኣጀንዳታት ዝተምሃዘ ክሲ ከም ዝኾነ ኣነጺሩ ኩሉ እዚ ናይ ኤርትራ ናጻ ፖለቲካዊ ሕርያ ንምቑጻይን ኣብ ርእሶ ምርኮሳ ዝተሰረተ ቁጠባዊ ልምዓት ንምጉንዳብን ዝካየድ ፋይዳ ኣልቦ ተጻብኦታት ምዃኑ ብሰንኪ ቁሉዕ ተጻብኦታት ድማ ኤርትራ ከቢድ ዋጋ ክትከፍል እኳ እንተጸንሐት ኣብ መዳይ ትምህርቲ ጥዕና ውሕስነት ምግብን ካልእን ግና ምዕባለ ከም ዘርአየ ተረዲኡ ኣብ መወዳእታ ድማ ኤርትራ ካብቲ ረጊጻትሉ ዘላ ናይ ሰላምን ምዕባልን ሓዲድ ብዝኾነ ተጻብኦ ነቕ ከም ዘይትብል ልኡኽ ኤርትራ ኣረጋጊጹ ንጉዳይ ኤርትራ ብዝምልከት ንዝተዋህበ መግለጺ ፍሉይ ጸብጻቢ ኣመልኪተን ግብሪ መልሲ ካብ ዝሃባ 22 ሃገራት እተን 14 ሃገራት ንኤርትራ ብምድጋፍ ዘይፍትሓዊ ተጻብኦታት አንጻር ኤርትራ ከብቅዕን ጽምዶ ክሕይልን ጸዊዐን أبالات همادي زوبا سميناو قيح بحرين شمون تمقابيت أما يتال مس أبالات حيلتات مكلخال تنبيلون وكيل إرينا دمساس تسقاين زدالو صبصاب أديب عبدوم
አባላት ሐማዴ ዞባ ሰሜናዊ ቀይሕ ባሕሪ ንሽሞንተ መጋቢት አህጉራዊ መዓልቲ ደቂ ኣንስትዮ ምስ አባላት ሓይልታት ምክልኻል ኤርትራ ብሓባር ብምውዓል ጸንቢለንኦ ኣብቲ ጠቕላላ ሓለቓ ስታፍ ሓይልታት ምክልኻል ኤርትራ ጀነራል ፊሊጶስ ወልደ ዮሃንስ ተረኽበሉ ብ5 መጋቢት ኣብ ማያጣል ዝተኻየደ ጽምብል ኣዛዚ ክፍለ ሰራዊት 63 ሌተናል ኮሎኔል መንግስቲ ኣብ ሳሙኤል ማርቶቭ ኣብ ዘስምዑ ቃል ናይ ሎሚ ዓመት 8 መጋቢት ሕድሪ ሰማዕታት ዘጽንዑ ተካእቲ መንእስያት ኣብ ኩሉ ዓውድታት ሓድሽ ታሪኽ ኣብ ሰርሕሉ ዘሎ እዋን ጽምበል ምህላዋ ፍልይቲ ከም ዝገብራ ጠቒሱ ነቲ ጽምብል ንዝወደቡ ኣካላት ኣመስጊኖም ኣማሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ብግድኣ ኣህጉራዊ መዓልቲ ደቂ ኣንስትዮ ምስቶም ሓበን ሃገርን ህዝብን ዝኾኑ ኣባላት ሓይልታት ምክልኻል ኤርትራ ምጽምባላ ፍሉይ ትርጉምን ማዕርግን ከም ዘለዋ ገሊጻ ኣደ መንበር ጨንፈር ሐማዲኤ ወይዘሮ ጅምዓራ ክድማ ናይ ሎም ዓመት 8 መጋቢት ኤርትራዊት መኪታ ተድምዕ ብረሃጻ ተልምዕ ብዝብል ቴማ ኣብ ውሽጢ ዓድን ዲያስፖራን ብኽብ ዝበለ ማዕረግ ተዘኪራ ትውዕል ምህላዋ ብምግላጽ ኣብ ዘሕብን ናይ ምውራስ ታሪኽ ትጽምበል ምህላዋ ድርብ ሓላፍነት ከም ዘሰክም ኣብሪሃ ኣብቲ ጋጣሚ ኣውድራት ምሕንባስን ጨመተን ዝተዓወቱ ኣባላት ሓይልታት ምክልኻል ክሽለሙ እንከለዉ ጉጅለ ባህሊ ዛራ ናይ ክፍለ ሰራዊት 63 ድማ ባህላዊ መሰናድኦ ኣቕሪባ ኣብ ተመሳሳሊ ዛዕባ ኣብ ዝተፈላለየ ሃገራት ዝነብሩ ኤርትራውያን 8 መጋቢት ብድምቀት ጸንቢሎም ከካቦትኡ ንዝበጽሓና ዜናዊ ጸብጻብ ኣርሴማ ኣስመሮም ኤርትራውያን ተቐማጦም መልበርን ጨንፈር ሐማዴ ኣብታ ከተማ ተዋሂዶም 8 መጋቢት አህጉራዊ መዓልቲ ደቂ ኣንስትዮ ብድምቀት ዘኪሮም ኣብቲ ጽምብል ኣደንበር ጨንፈር ሐማዴ ወይዘሮ ብርሂን ዕቁባይ ኣብ ዘቕረበቶ ንትርጉም ናይታ ዕለትን ተራ ኤርትራውያን ደቂ ኣንስትዮ ኣብ ዝተፈላለየ መዳያትን ዝምልከት መደረ መድረኽ ዝጠልቦ ንምምላእ ንዘሎ ቁሩብነት ኣረጋጊጻ ጠቕላሊ ቆንስል ኤርትራ ኣብ ኣውስትራልያ ተመሓርቲ ኸሰ ድማ ኣብ ወጻኢ ዝርከባ ኤርትራውያን ደቂ ኣንስትዮ ውዳቢኤን ኣሕይለን ኣብ ኩሉ መደባት ልምዓት ብንጥፈት ክዋሳን ማሕበርን ከደልድላን ተላብዮም ጸሓፊ ጉጅለ ህግደፍ ኣብ ከተማ መልበርን ኣቶ ሃብቶም ጆቫንን ኣብ ወንበር ማሕበረኮም ኤርትራውያን ኣብ ቪክቶሪያ ኣቶ ኪዳነ ግንቦትን ድማ ናይ ደገፍ ቃል ኣስሚዖም ኣብታ ኣጋጣሚ ንተራ ኤርትራዊት ጓል ኣንስተይቲ ኣብ ኩሉ መድረኻትን መድያትን ዘመጉስ ባህላውን ስነ ጥበባውን መሰናድኦታት ቀሪቦም بتمساسالي ኤርትራውያን ነበርቲ ዊኒፔግ ካናዳ ብዘካየዶ ጽምብል ኣደንበር ኣሰናዳይት ኮሚቴ ነቢያት ጨዋያ ብዘስማዓቶ ቃል ንተራ ደቂ ኣንስትዮ ኤርትራ ኣብ መደባት ምኽተል ልምዓትን ብምጓስ ተኸስኪሱ ዘሎ ክብርታት ናብ ሓደስተ ወለዶታት ንምስግጋር ብዕቱብ ክስራሕ ከም ዝግባእ ገሊጻ እቲ ቆልዑን መንስያቱን ዝተረኽቡሉ ጽምብል ብባህላዊ መሰናዶታት ዝተሰነየ ነይሮም እዚ خمزيل እንከሎ ኣብ ሲንሲናቲ ሕቡራት መንግስታት ኣሜሪካ ዝነብሩ ዜጋታት ኣቀዲሞም ብ11 ለካቲት ኣብ ዘካየድዎ ዝኽሪ ኣህጉራዊ መዓልቲ ደቂ ኣንስትዮ ጉዕዞ ንሙሉእ ኣግዕዞ ንምዕዋት ኣበርክቶም ቀጻሊ ምዃኑ ኣረጋጊጾም ኣብ ኣገልግሎት ምዕዳል ማይ ከተማ ተሰነይ ኣጋጢሙ ዝጸንሐ ጸገም ተፈቲሖም ወኪል ኤሪና ኣማኒኤል ተስፋይ ንዘዳለዎ ጸብጻብ ዳናይት ገብረ ህይወት ከተቕርበያ ኣብ ከተማ ተሰነይ ኣብ ዒላታት ማይ ከጋጥም ዝጸንሐ ቴክኒካዊ ጸገማት መሰረታዊ ፍታሕ በመርካቡ ተቋሪጹ ዝጸንሐ ስሩዕ ኣገልግሎት ዳግም ጀሚሩ ሓላፊ ቤት ጽሕፈት ኣገልግሎት ምዕዳል ማይታ ከተማ ኣቶ ዑስማን ሐሰን ኣብ ዝሃቦ ሓበሬታ ቀንዲ ምንጪ ማይ ኣብ ወሰና ስንሩባጋሽ ዝርከባ 3 ዒላታት ምዃነን እንተኾነ ኣብ ተንክልተ ብዝተኸስተ ጸገም ከፊላዊ ኣገልግሎት ጥራይ ክወሃብ ምጽንሑ ጠቒሱ ኣብዚ እዋን እዚ ግና እቲ ሽግር ከም እተፈትሐ ገሊጹ ዒላት ወላሸን ወራሪነን بقبو هذه ساعات يجي تعرين سرحان جميلان الله بز دما مبزحتو نبارتا كتما اب ابايت بتستزرجح مسمر ماين نقطاتن ابرحق زبل كبابيتا دما ببوطات يغلغل كنزلو افليطو حلافي ممحدارن فاينانسن بيت صحفت اغلغلوت معدال ماي اتو عيسى حاغوس بوغانو اب حموشه ممحدارات كبابي لعلى 4000 منبرن تكالاتن بمسمر كم زتقوم بمحبار اب مكففات زرق مدنغوايات كرم اتحساسيبوم نخفليت نزنا يكفليت بجزيون بقوان زي مخفال أشجرت قينم زلوا أبتحسوا رحن زخونن بحفشوا تكالاتن زوم تكالاتن سرحتني من قصة قال ما عمت موضوع قال موضوع كفليت زي كفلو 50 شو من تنزخون عماويل مسمر ماي تقرأ صوم الله مالتي زم عماويل زياتهم سقى حجون خفلو تغيروا سقى حجون أبت كفليت أي موضوع دلوا إذا حجي بتحققوا من قدي زخفلو منقدي كفتري مالتي حلافي تكنيك اتو تسفانكي التولد دما تغلغلتي زرخبو زلو ماي وصيت كبيت صعر مخانو تغنزيبهم وحلول اطقاقما كزوترو تلابيو حزبي تطقامي مخانو امينو እዚ ንብረት እዚ
إذا ما نهلات كل بتقع خباب جزاوت دلله أدينا بحافن سانجير ودلله كتنكو قولن كحلوان علوه ተገልገልቲ ኣብ ዝሃብዎ ርእይቶ ብሰንኪቲ ዝተፈጥረ ፀገም ነዊሕ ተጓዒዞም ብኽቡር ዋጋ ማይ ክጓርቱ ከም ፀንሑ ብምዝካር እቲ ፀገም ተፈቲሑ ብቐረባን ብርትዓዊ ዋጋን ፅሩይ ማይ ክረኽቡ ምብቅዖም ዝተሰምዖም ሓጎስ ገሊፆም ንጋሽ ቆልዓ ሰበይቲ ዋላ ደቀን ሓዚለን እየን ማይ ዝኸዳ ብለይቲ ጋሽ በፂሕካ ንገዛ ሰዓት 2 ሰዓት ኣብ መንገዲ ማለት እዩ ሕጂ ብጣዕሚ ከቢድ እዩ ነይሩ ሕጂ ዝቐረባ ግዜ ግን ፅቡቕ ተፈቲሕልና ኣሎ ኣመስጊና بتعامل سبوق بزلو تقصيلو أمسكنا لنا نحن ترخي بالكها العلاقة كتلخ كبيدي ولا ناخذ كفلنا عهاوين رخي بالكا ده حريز فلتك كتواليلو ده عارف فلتك مالي حجب بالزخونة يتجاوب محضرنا ما يكون كل لنا نحن نجزء أرسنات مو سدرا بيتوين نهلقو بمتن خونا له تحت قرص ماي كتمات السنة أبكل تشحن 11 تواديدون أب زوبا عنسبان وزوبا سماتن زوبا غاشباركان وزوبا بارنتون وفراتات مصغان صرغان معقاب ماين حمدن يكايد اللهم بمسرت صبصا وكيل يرينا ابن زوبا سمات نبرتي من محدار كبابي ايرا بس من محدار كبابي اوروتا زرخبون بوحج تبلاشي صنحه 10 كيلومتر ناي حمد صرغيا صغينوم تمسمر كاب حوسي ማእከል ሓውስ ከተማ ኣስነዳ ተበጊሱ ንምምሕዳራት ከባቢ ኣስማጥን ሃውሽን ሓሊፉ ናብ ኦሮታ ዝኣቱ ኣገዳስነት ንምዃኑ ዝሓበረ ሓላፊ ምምሕዳራት ከባቢ ንኡዞባ ኣስማጥ መንእሰይ ሳልሕ ዑስማን ነበርቲ ኤራ ምስ ኣባላት ህዝባዊ ሰራዊት ተዋሂዶም ንዘሰላስልዎ ዕውት ወፍሪ ሞጊሶም ጽገና ናይ ጽርግያ ኣብ ምጥርናፍ ዓድታት ከምኡን ምዝርጋሕን ምምዕባልን ኣገልግሎታት ጥዕና ቀረብ ማይን ካልእን ኣበርክቶ ከም ዝህልዎ ዝሓበረ محدارين من محدار كباب إيرا أتو عبد الله محمد جمع اتمدب كقصل مخان قليصوم أب نوزبا بارنت دما أم مبزحة من محدارات كبابي سفح نطفتات معكاب حمد الماين يكايد اللهم كي إلى معكاب حمد الماين إنجيرير الزكية الفايو بزهاب حبريتا هزبي بقانتاتات توديبو أبسو من كل التقزين نوافره بغيلاتات حرش أنات معزنة زالاتات كثرتات بمسراح كبابيون مرقان أتوتاو نتحرشان معباين يسرح كم زلو أبريهم كبراتن كبرانن زسعب زيناتات وصاين مكتتالكم دقيمة بخبر عدمكم بريزيدنت شي جي بينغ بأمريكا زمرحا هاجرات معراب نيشاينا نمدرات نزوصدو زلوات تصابعي سقومتتات كونينو سقومتتات أمريكان بأزم إذن هاجرات معرابن نقصقاش چاينا بقليل زي قمت بدهو فتير لهم زلوي بريزيدنت بينغ لومي شوعات مقابيت نبايتو هاجرو أبزس معمدر آنتسيروم منستر قدات وصاي چاينا كينغ غانغ بوغنو نتيت مال شدشت مقابيت استغفت عمتها وقبايا بايتو وكلت هزب چاينا بزملكتا بزهابو غازيتا ومقلسي أمونغو چاينان أمريكان زلو متفنان بسقمتتات أمريكا ممليسو يعرق كم زلو أمريكا تخطلو كابزلا تختاخو سقمتي مزي تحيب دما كلتياتن هاجرات نابرسمي كم رحا كم زخلا أتنكيغم أمريكا كاب أبلوزو وددر التتكر نچاينان مدراتن معبالي أن مغصاين تنتف كم زلا زخصصة تلعلواي ديبلوماسينيا چاينا توريو زلا متصوار قدب كم زلو خا أغنزيبوم أمريكا نشاينا خم قداميتي تقانا قانيتن زلا على جيوبوليتيكا وبدون غيرا خم ترياز تقسى مستر كين ازي زنبعات تمام تازي مسرتاو من قلنا يزخل متفنان كم زخونا خا قليسون أمريكا نقلولاو حوص دسيت كوريا ناب واتهدرا ورسم زمرح سقم تتوسط كم زلا سمين كوريا كسيسا سمين كوريا نزخص الزغربت أمريكا بي 50 كلتن زعينتن نيكولاس أواسوار كواد دلن زخلا دبدب تنفرتي نبتغبابي دحري من الآخايم علامات التلقو مسدوب كوريا حباراوي واتهدرا ولممد نمكيات مخانو يقلس اكوان دلو مغطلتان ايتين سمين كوريا نمبدا زكاز دلو واتهدرا مناورا مخاني زحبر إذا خمزيلن كل أمريكان ميسايلا سمين كوريا وقعا قتودق مدب كم زلوها أبزقلو تولو زلو قزي سمين كوريا نتسقمتي كم اواج كوينات فاليا خمزي تريو أتنكغام فخم كبل تصنحق لولاو حفظ دسيت كوريا بفلاي كابز حلف عامت زخفة أنفت النحاز خمز مسا نايك 4 عزبتي توصم أمريكا مسدوب كوريا حبيرا ابتخبابي تكايدو زلا واتهدراو لممدن مناوران
ቀንዲ ጠንቂ ናይቲ ክስተት ምዃኑ እዩ ዝግለጽ። ኣብ ፈረንሳ ዕድመ ጥሮታ ብክልተ ዓመታት ክናዋሕ መንግስትን ዘቕርቦ እማመ ዝቃወም ሰፊሕ ሰላማዊ ሰልፍን ስራሕ ናይ ምቁራጽ ኣድማን ሎሚ 7 መጋቢት ንሻድሻይ መዓልቲ ቀጺሉ ውዒሎም ኣብቲ ብማሕበራት ሰራሕተኛታት ዝተወደበ ሰልፊ ኣስታት 1.4 ሚልዮን ሰራሕተኛታት ህዝባዊ መጓዓዝያ ብምስታፎም እቲ ጽላት ብልዑል መጠን ተሰናኺሉ ከም ዘሎ ተሓቢሮም ብዘይካ ሰልፈኛታት ንትካላት መጻረይን መዕደልን ነዳድ ንምዕጻው ብዝወሰድዎ ስጉምቲ ኣብ ምንቅስቓስ ተሽከርከርትን ጽዕነትን በቀሊል ዘይክመት ሃስያ ከም ሰዓበኻ ተገሊጾም በታ ኣድማ ኣገልግሎት መጓዓዝያ ባቡር ምድሪ መስርሕ ምምሃርን ምስትምሃርን ንጥፈታት ሆስፒታላትን ክሊኒካትን ከምኡን ጽላት ቀረብ ነዳዲ ብዝለዓለ መጠን ተጸሊኾም ዘሎ ተሓቢሮም መንግስቲ ፈረንሳ 62 ዓመት ንዘሎ ዕድመ ጥሮታ ናብ 64 ዓመት ክብክብል እዩ ናብ ባይቶታ ሃገር እማመ ኣቕሪቡ ዘሎ እስራኤል ትማሊ 6 መጋቢት ኣብ ሶርያ ብዘካየደቶ መጥቃዕቲ ኣየር ኣህጉራዊ መዕርፎ ነፈርቲ ከተማ ሓለብ ኣገልግሎት ኣቋሪጹ ከም ዘሎ ተገሊጾም ብሰንኪቲ ደብዳብ ኣብ ህይወት ሰብ ብዛዕባ ዝወረደ ክሳራታት ዝገልጽ ሓበሬታ ዛጊት እኳ እንተዘየልቦ ከቢድ ንዋታዊ ዕንወት ከም ዝሰዓበ ግና ሰመዝ ሶርያ ሓቢሮም መንግስቲ ሶርያ ነቲ ብልዕል ሲቪላዊ ዕላማታት ዝተኻየደ መጥቃዕቲ ብትሪ ኮኒንዎ ኣሎም እስራኤል ኣብ ልዕል ሰላማዊ ዕላማታት ሶርያ መጥቃዕትታት ከተካይድ ናይ ፈለማ ከም ዘይኮነ ዝጠቕሱ ጸብጸባት ብሰንኩ ሰብኣውን ንዋታውን ክሳራታት ከም ዝወርድ የረድዎም እታ ሃገር ኣብ ዝሓለፈ ቀረባ ዋርሕ ኣብ ርእሰ ከተማ ደማስቆ ብዘካየደቶ ደብዳብ ንጥፈታት ኣህጉራዊ መዕርፎ ነፈርቲ ናይታ ከተማ ንዝተወሰነ መዓልታት ከም እተሰናኸለ ዝዝከር እዩ እቲ ተደጋጋሚ መጥቃዕትታት ብሰንኪ ግዳማዊ ምትእትታው ኣብ ሶርያ ተኸሲቱን ዘሎ ቅልውላው መሊሱ የጋድዶ ከም ዘለኻ ናይ ቀረባ ተዓዘብቲ ይሕብሩ ኣብ ምብራቃዊ ክፋል ኣውስትራልያ ተኸሲቱ ዘሎ ሓደጋታት ባርዕ መሮር ንዋታውን ኣከባቢያውን ዕንወት የውርድ ኣሎም በቲ ሓደጋታት ኣሽሓት ሄክታር ጫካታት ከም ተሃምኾ ዝሕብሩ ጸብጸባት ገና ኣብ ትሕቲ ቁፅፅር ከኣቱ ስለ ዘይከኣለ ተወሳኺ ክሳራታት ከውርድ ከም ዝኽእል ኣሚቶም ኣለው ክፍለ ሃገር ኒው ሳውዝ ዌልስ በቲ ባርዕ ሕልፊ ካልእ ከባቢታት ከም እተሃስየት ዝገለጸ መንግስቲ ኣውስትራልያ ኣብቲ ከባቢ ህፁፅ ናይ እዋን ሓደጋ ድንጋገ ኣውጅሎም ኣብ ገለ ከባቢታት ኣውስትራልያ መጠን ዋዒ ኣስታት 4 ዲግሪ ሴንቲግሬድ በፂሑ ከም ዘሎ ዝገልጹ ክኢላታት ሜትሮሎጂ ጠንቅቲ ባርዕ ልዑል መጠን ዋዒ ምዃኑ ሓቢሮም ኣብ ክፍለ ሃገር ኒው ሳውዝ ዌልስን ከባቢያን ተመዝጊቡ ዘሎ መጠን ዋዒ ድሕሪ 2021 ዓመተ ምህረት ኣብ ተኸባቢ ካብ ተኸስተ ዝለዓለ ምዃኑ ዝጥቀስ ዘሎም ካብ 2019 ክሳብ 2020 ኣብ ኣውስትራልያ ዘጋጠመ ሓደጋታት ባርዕ መሮር ዓሰርተታት ሰባት ከም ዝቐዘፈን ኣስታት 3 ቢልዮን እንስሳታት ከም ዝሞታን ጸብጸባት ይሕብሩ ኣብ ኢንዶኔዥያ ብርቱዕ ዝናብ ዘስዓቦ ሓደጋታት ምህማም መሬት ሰብኣውን ንዋታውን ክሳራታት ኣውሪዶም በቲ ኣብ ዞባ ናቱና ዝተኸስተ ተፈጥራዊ ሓደጋ ብውሕዱ 15 ሰባት ከም ዝሞቱ ዝሓበሩ ሰመዚ ኢንዶኔዥያ ዓሰርተታት ካልኦት ደሃዮም ጠፊኡ ብምህላው ቁፅሪ ምዉታት ክዛይድ ከም ዝኽእል ኣሚቶም ብዘይካ ዝበቲ ሓደጋ ኣብ ትሕቲ ቅርፂ ብሓፈሻ መንበሪ ኣባይቲ ድማ ብፍላይ ከቢድ ዕንወት ስለ ዝወረደ ኣሽሓት ሰባት ካብ መንበሪኦም ከም ተመዛበሉ ተፈሊጡሎም ኣብ ኢንዶኔዥያ ክሊማዊ ምምዝባል ብዝጠንቁ ሓደጋታት ዕለቕልቕን ምህማም መሬትን ሰብኣዊ ንዋታውን ኣከባቢያውን ክሳራታት ከም ዝወርድ ጸብጸባት ይሕብሩ ጃፓን ዘማዕበለታ መወንጨፊ ሳተላይት ሮኬት ሎሚ 7 መጋቢት ኣብ ዝተኻየደላ ፈተነ ኣብቲ ዝተተለመላ ርሕቐት ክትበጽሕ ብዘይምኽኣላ ወቂዓ ከም ዘውደቐታ ተቃሊሑም እዛ H3 ዝብል መፀውዒ ዝተዋህባ ሮኬት ሓደ ካብ ሞተረታታ ብቴክኒካዊ ጸገም ካብ ስራሕ ወጻኢ ብምዃኑ እቲ ፈተነ ከም ዝፈሸለ ሃገራዊ ትካል ጠፈራዊ ምርምር ጃፓን ኣፍሊጡሎም መንግስቲ ጃፓን ነቲ ዘጋጠመ ዘሕዝን እኳ እንተኾነ ንተወሳኺ ስራሕ ዝድርኽ ምዃኑ ገሊጹ ዘሎም እታ ሮኬት ኣብ ስልያዊ ንጥፈታት ዝሳተፋ ሳተላይታት ፀይራ ናብ ጠፈር ክትከይድ ብውሽጣዊ ዓቕሚ ጃፓን ዝማዕበለት ምዃና ዝሕብሩ ጸብጸባት ዘጋጠማ ፍሽለት ንጠፈራዊ ዓቕማ ንድሕሪ ዝጎስስ ምዃኑ እዮም ክኢላታት ናይቲ ዓውዲ ዝሕብሩ كبراتن كبرانن ساعة زيز تدالو زيناو مسنادونا نمزامو كاندي نتبتا تخدق ملكم لغة إرترا أمبل 50 كلتن وعلى بايتو 7 مسلاتي ساتف اللهم
ኣባላት ሃማደ ዞባ ሰሜናዊ ቀይሕ ባሕሪ ን8 መጋቢት ምስ ኣባላት ሓይልታት ምክልኻል ጸንቢለንኦም ኣብ ከተማ ተሰነይ ኣብ ምንጭታት ማይ ከጋጥም ጸንሐ ቴክኒካዊ ጸገም መሰረታዊ ፍታሕ ተገይሩሎም ፕሬዝደንት ቻይና በአሜሪካ ዝምርሓ ሃገራት ምዕራብ አንጻር ሃገሩ ንዝወስዶ ዘለዋ ተጻባኢ ስጉምትታት ኮኒኑ ኣሜሪካ ንኽልውላው ሓውስ ደሴት ኮርያ ናብ ወተሃደራዊ ረጽሚ ዘምርሕ ስጉምቲ ትወስድ ከም ዘላ ተገሊጹ ኣብ ፈረንሳይ ዕድመ ጥሮታ ክናዋሕ ንዝቐረበ እማመ ዝቃወም ሰልፍን ስራሕ ናይ ምቁራጽ ኣድማን ይቕጽል ኣሎ ማርከስ ክቡራትን ክቡራንን ሎም ሶሉስ 7 መጋቢት ሰዓት 9 ምሸት ዝተዳለወ ሓፈሻዊ ዜናዊ መሰናዶና ኣብዚ ተዛዚሙሎ ብሩኽ ምሸት